ልበይ አሚነ ስፋኒሩ ንደዩ ብጊዜ ዝቃነ ብጊዜ ዝቃነ ብጊዜ ዝቃነ ብጊዜ ዝቃነ ኩሉ ሕልምታተይ ኩንቱ ባገርክዮ ድሓንኩ ንድሓ ከምትትደልዮ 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 ረግመ ገቢ ልበየ ዝረግሞ ናትካያ ናበለስ ዘትረፈኒ ዜሮ የብሬታ ያሓትት የብሬታ ያሓትት ልበይ በኪሉኒ ንበይኑ ዝህውትት ኒሩናዩ ጥዑም ግእዜ ናትና ካብ ልብና ዘይሓስት ኔሩናዩ ምቁር ጣዕሚ ዝኽሪ ንፍቕርና ዘሕብስ ኔሩናዩ ንወ ዘይዝሕልና ፍቖት ኣብ ልብና ሰፈሩ ከምዝ ሎሚ ከይበነአነን ከሎ ተገየረ ጣዕሙ ኔሩናዩ ሓፍተይ ዝሓለፈ ኔሩናዩ ጥዑም ግእዜ ኔሩናዩ ሓፍተይ ዝሓለፈ ጅዶ ሰበይ ንድሕሪትካይምለስ ተኻዕወማይ ከማዓሲ ሕፈስ ትምኒተዩ ሰናይ ክትረኽብና ብዓለም ሾኻዩ ጋኪ ይኹነልገለምለም ኣይረድመክን ኣነስ እመንኒ ተኣናተይ ዝበላ ልዑል ጐይታ ክእትመፀኒ ንድያ ንምሸታ ደሓንኩኒ በሊ ደሓንኩኒ ኣይረድመክን ኣነስ እመንኒ ተኣናተይ ዝበላ ልዑል ጐይታ ክእትመፀኒ ንድያ ንምሸታ ኔሩናዩ ሓፍተይ ዝሓለፈ ኔሩናዩ ጥዑም ግእዜ ኔሩናዩ ሓፍተይ ዝሓለፈ ጅቶ ሰበይ ንድሕሪትካይምለስ ተኻዕወማይ ከማዓሲ ሕፈስ ትምኒተዩ ሰናይ ክትረኽብና ብዓለም ሾኻዩ ጋኪ ይኹነልገለምለም ኣይረድመክን ኣነስ እመንኒ ተኣናተይ ዝበላ ልዑል ጐይታ ክእትመፀኒ ንድያ ንምሸታ ደሓንኩኒ በሊ ደሓንኩኒ ኣይረድመክን ኣነስ እመንኒ ተኣናተይ ዝበላ ልዑል ጐይታ ክእትመፀኒ ንድያ ንምሸታ